ምዕራፍ 11 እግዚአብሔር ድማ ንሙሴ ናብ ልዕሊ ንጉስን ናብ ልዕሊ ግብፅን ገና ሓደ መዓት ከምጽእ ብድሕሪኡ ካብዚ ክትወፁ ክሓድገኩም እዩ ክሓድገኩም ጥራይ ዘይኮነ ውፅለይ ኢሉ ክሰጎኩም እዩ ሕጂ ኸዓ ነቶም ህዝቢ ነፍሲ ወከፍ ሰብኣይ ካብ ጎረቤቱ ነፍሲ ወከፍ ሰበይቲ ድማ ካብ ጎረቤታ ብሩርን بوركن سسرحي أقحا كلمونو تزاربون بلو እግዚአብሔር ድማ ነቲ ህዝቢ አቅድሚ ግብፃውያን ሞገስ ሃቦ ሙሴን ገዛ ርእሱ ኣብ ቅድሚ ንጉስ ኣብ ቅድሚ መኳንንት ንጉስ ኣብ ቅድሚ ህዝብን ኣዝዩ ዓብይ ነበረ ሙሴ ድማ እግዚአብሔር ከምዚ ይብል ኣሎ ፍርቅ ለይቲ ኣቢለ ብግብፅ ክሓልፍ ኣብ ሃገር ግብፅ ዘሎ በኹሪ ኩሉ ካብ በኹሪ እቲ ኣብ ዝፋን ዝቕመጥ ንጉስ كسع بخري إتا أتطحن زلا جزءتي كموتو يوم بخري انسسا زبلون كموتيو عب كل هاجر قبص خاك ادمي اخوانا دحريو ترأي زي فلت برتع واي واي تاكخونيو عب كلهم دك إسرائيل جنا سب كنا انسسا كنا كسئلو زنبح كلبي اكوا ايك سمعنيو أنا እግዚአብሔር አመንጎ ግብፃውያንን አመንጎ እስራኤላውያን ፍልሊ ከምዝገበርኩ ኸአ በዚህ ክትፈልጡ ኢኹም በለ ሙሴ ኸአ አስዒቡ እዞም መኳንንትኻ ኩሎም ናባይኩም ወፅዮም ኣብ ቅድመይ ሰጊዶም ድማ ንስኻ ነእቲ ህዝብኻ ኩሉ ኢና ክንወፅእ ኢና በለ ብድሕሪኡ ሙሴ ብቁጣዕ ነዲዱ ካብ ንጉስ ወፀ እግዚአብሔር ድማ ንሙሴ ኣነ ተኣምራተይ ኣብ ምድሪ ግብፂ ምእንቲ ከብዝሕ ንጉስ ኣይክሰምዓኩምን ይበሎ ሙሴን ኣሮንን ከዓ ነዚ ኩሉ ተኣምራት እዚ ኣብ ቅድሚ ንጉስ ግበርዎ እግዚአብሔር ድማ ንልቢ ንጉስ ኣትሮሮ ንስኻ ደቂ እስራኤል ካብ ሃገሩ ከይኸዱ ከልከሎም ምዕራፍ 12 እግዚአብሔር ድማ ንሙሴን ኣሮንን ኣብ ምድሪ ግብፂ ከምዚ ኢሉ ተዛረቦም እዛ ወርሒ እዚኣ ንኣኻትኩም መጀመርታ ማለት መጀመርታ ወርሒ ናይ ዓመት ትኹነልኩም نقول هزب إسرائيل كأكم زي لكم تزاربوه بعشرة معاتنا إذا ورح إزياء نفس وكف أبو صدر حدا جنشل يوسد أتم صدر حدا جنشل بديعن كودو وزي خلو وحدات انتقنوا مستز قربا قربيتهم كوينام حدا جنشل يوسدو أتم سباتو قصروا نفس وكف زبال عامت أن تمقيل خانة جنشل بحبرات بالعوه أتأتمر صوّا إنسس عامز جبر قدلا أكل زي كونه تبعتاي تقل ويبقع يخون كساع مبل 14 معالتنا إذا ورحزي أخا حلوه شعو حزب إسرائيل كله صحيح تعرب كلنا ناتم يحردو نخلتيو قوامي لداتن نتلع على لداتنا يتعزبل علابية كاتي الدم وسيدم الكيوو نتسقى قدما بحوط أبيسون بغجان مرير حاملن غيرون بتاليت اتياي بالعوو رأسون أقارون ناوت تخبدون بحوط أبيسكم بالعوان بر كابتي الزحلا خوني كابتي بمايز بسالة آيتو بالعو كاب قدما كسع نقوها قالكوا آيت تنكفو كاب غسع نقوها قال انت ترافقنا بحوي عند دوو كتبوا العوو كلهم كحقاقكم تعاطيكم أسانكم أجاركم آتيكم أباتركم أباداكم حيسكم قلطف إلكم بالعوة زين عين እግዚአብሔር በዓል ፋሲካ እዩ በዛለይት እዚኣ ብምድሪ ግብፂ ክሓልፍ ንኹሉ በኹሪ ሃገረ ግብፂ ካብ ሰብ ክሳዕ እንስሳ ክቐትል ንኹሎም ኣማልኽቲ ግብፂ ከዓ ክቐጽዖም ኣነ እግዚአብሔር እቲ ደም ኣብየነት ኣባይቲ ከም ዘለኹም ምልክት ክኾነልኩም እዩ ኣነ ከዓ ነቲ ደም ምስ ረኣኹ ክሓልፈኩም نمدر جبسي كوقع خلوه دما نتي زقتل ملاخاي كتنكفكم نيو نظام عالت ازياء ذكروا نخبري نخبر اكزيابير ابعلوا نزل عالم من نولد ولدن اخبروا نشبعات معالت غج ابلعو بتقداميت معالت نتي ما بحق كاب ابايتهم اورصوا كاب تقداميت معالت خساعتا شابعيت معالت بوخو عزبل عزبل سبكا كاب حزب اسرائيل فله بقداميت معالتن بسالسيت معالتن قدمي اخيبا خبغبرو بقداميت معالتن بسابعيت معالتن قدوس اخيبا غبرو بزمن معالتاتن ازياتن اتي النفس وكزكال مغبي علات مقراب انت زي كوينو اي تسرحو نعالياتكم كام مدر جبسي بزا معالت ازيا يزوصاخكم مو نبعال قچا ابعلوا نولد ولدون زلا عالم اخبروا بتقداميت ورحي كاب مبل 14 معالت مشات كساعة
مبل عسران حدن معالت مشت كيتشا بلعو وسنتنيا خونا ودي عدي بخو عزبل عزبل كاب حزب إسرائيل يفله بتن شبعة معالتات أبايتهم بحق أي الرخب بخو عزبل نجر أي تبلعو أب تنبروا خلق كيتشا بلعو مرسيا دمان خلهم عبيت إسرائيل صوعوا نن صدراهم زخون انس السحاريدكم وصدمو جنش الفاسكا حردو عثرت سمع زاو صدو عبتي عبش حلو زل الدم كاطمعوه نتل علي لداتن خلتيو قوامي لداتن عبتي عب حج حلو زل الدم لخيوه كسعب بقيحاتو حدا سبكوا كاب اف بيتو ايوصا እግዚአብሔር ንግብፃውያን ክቀትል ክሓልፍ እዩ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቀዋሚ ልዳትን ምስ ረኣየ ከዓ ታደግኽ ሓልፋ እዩ መልአከ ሞት ናብ ቤትኩም ኣትዩ ክቐትለኩም እውናይ ክሓድጎን እየ ነዚ ስርዓት እዚ ንስኻትኩም ደቅኹምን ንዘለኣለም ሓልውዎ ናብታ እግዚአብሔር ክህበኩም እየ ኢሉ ዝተዘተስወኩም ምድሪ ምስኣትኹም ነቲ ስርዓት እዚ ከምቲ ዝኣዘዝኩኹም ጌርኩም ሓልውዎ ደቅኹም እዚ ስርዓት እዚ እንታይ እዩ ኢሎም እንትሓተትኹም እግዚአብሔር ንግብፃውያን ክቐትል ከሎ ንኣባይቲ ደቂ እስራኤል ስለ ዝሓለፈ ንኽብሪ እግዚአብሔር ዝውክል መስዋእቲ ፋሲካ እዩ ንግብፃውያን ቀተሎም ንዓና ግና ሓለፈና በሎም እቶም ህዝቢ ድማን እግዚአብሔር ፍግም ኢሎም ሰገድሉ ደቂ እስራኤል ከዓ ልክዕ ከምቲ እግዚአብሔር ንሙሴና ኣሮንን ዝኣዘዞም ገበሩ ፍርቂ ለይቲ ምስኮነ እግዚአብሔር ንኹሉ በኹሪ ግብፂ ካብቲ ኣብ ዝፋኑ ዝቕመጥ በኹሪ ንጉስ ክሳዕ በኹሪ እቲ ኣብ ቤት ማእሰርቲ ዘሎ ሕሱር ቀተለ ንኹሎም በኹሪ እንስሳ ድማ ቀተለ ሽዑ ንጉስን ኩሎም መኳንንትን ኩሎም ግብፃውያንን ብለይቲ ተንስኡ موز زي بالله بيتاي نبرتمون امو اب ግብፂ ብርቱዕ ዋይታ ኾነ ንጉስ ድማ ንሙሴና ኣሮንን ብለይቲ ጸውዑ ንስኻትኩም እንደቆኹምን ተንስኡ እሞ ካብ ማእኸል ህዝበይ ውፁ ከምቲ ዝበልኩም ወኺዱ ንእግዚአብሔር ስገዱ ከምቲ ዝበልኩም ወድማ ኣባጊዕኹምን ኣሓኹምን ወሲድኩም ኪዱ ንዓይ ከዓ መርቁኒ ይበሎም እተን ግብፃውያን ድማ ኩልና ክንመውት ኢና ኢሎም ስለ ዝፈርሑ ነቶም እስራኤላውያን ካብዚ ሃገር ቀልጢፍኩም ውፁ ኢሎም ሃወኽዎም ንሳቶም ድማ ነቲ ገና ዘይበኽዐ ብሕቆም ኣብቲ መልወሲኦም መሊኦም ብኽዳኖም ጠቕሊሎም ኣብ መንከቦም ተሰከምዎ ደቂ እስራኤል ከዓ ከምቲ ሙሴ ዝበሎም ካብ ግብፃውያን ብብሩርን ብወርቅን ዝተሰርሑ ኣቑሑትን ክዳውንትን ሃቡና በልዎም እግዚአብሔር ድማ ንህዝቢ እስራኤል ዝደለይዎ ኩሉ ክህብዎም ኣብ ቅድሚ ሰብ ግብፂ ሞገስ ሃቦም ንሰብ ግብፂ ከዓ ገፍዕዎም ደቂ እስራኤል ድማ ካብ ራምስየን ናብ ሱከት ተጓዕዙ ኩሎም ብዘይ ኣንስትን ቆልዑትን 600,000 ዝኣኽሉ ኣጋር ነበሩ ምስኦም ድማ ካልእ ዝዓልየቱ ብዙሕ ህውስዋስ ህዝቢ ኸደ ከምኡውን ኣባጊዕን ኣሓን ኣዝየን ብዙሓት ማልን ምስኦም ነበራ እቲ ካብ ግብፂ ዘውፅዎ ብሕቋይ ብኹዕን ነበረ እሞ ካብኡ ቅጫታት ሰንከቱ ካብ ግብፂ ብታወኽ ስለ ዝተሰጉ ስንቆም ከዳሉ ግዜ ኣይነበሮምን ደቂ እስራኤል ኣብ ግብፂ ተቐሚጦም ዝነበሩ 430 ዓመት እዩ በታ እተን 430 ዓመት ተወዳእላ መዓልቲ ኩሎም ሰራዊት እግዚአብሔር ካብ ምድሪ ግብፂ ወፁ እግዚአብሔር በዛለይቲ እዚኣ ሓልዩ ካብ ግብፂ ስለ ዘውፅኦም እዛለይቲ እዚኣ እስራኤላውያን ነቂሖም ብጸሎት ዝሓድሩላ ንውልድ ወለዶ ንእግዚአብሔር ዝተቀደሰት ለይቲ እያ እግዚአብሔር ድማ ንሙሴና ኣሮንን ሕጊ ፋሲካ ከም ዝስዕብ እዩ ግና ጓና ዘበለ ካብኡ ኣይብላ ብገንዘብ ዝተዓደገ ባርያ ግና ምስ ገዘርካዮ ካብኡ ይብላ ስደተኛታት በዓል ዓስበን ካብኡ ኣይብልዑ ኣብ ሓንቲ ቤት ይበላዕ ካብቲ ስጋ ንገለኳ ካብ ቤቱ ንገዳም ኣይተውፅኡ ዓፅሚ ድማ ኣይትስበሩ ነዚ በዓል እዚ ህዝቢ እስራኤል ብምሉኡ የኽብሮ ጓና ምሳኻ እንተ ተቐመጠሞ ንእግዚአብሔር በዓል ፋሲካ ክገብር እንተደለየ ምስኡ ዘሎ ተባዕታይ ኩሉ ይገዘር ሽዑ ከም ወዲ ዓዲ ተቆፂሩ በዓል ፋሲካ ይግበር ዘይግዙር ዘበለ ግና ካብኡ ኣይብላዕ نودي عدن أب منقوخم نزنبر قوانان نودي عدن أب منقوخم نزنبر قوانان حد حقي يهالخون بلوم
كلهم دك إسرائيل دما كمت እግዚአብሔር ንሙሴና አሮንን ዝኣዘዘን ገበሩ እግዚአብሔር ድማ በልታ መዓልቲ እቲኣ ندك إسرائيل بب سراويتهم كام مدر جبسي أو صوم كلهم دك إسرائيل دما كم تجزيابير نمسينا أرون زعززن قبرو إجزيابير دما بلتام عالت إتيا ندك إسرائيل بب سراويتهم كام مدر جبسي أو صوم معراف عصرت سلسته إجزيابير دما نمسيه عبقدم إسرائيل محسن عدئو زخفت كلو سب كون انسسانات يمو كلهم بخرين عيخون إلو تزاربو مسيد مانتم حزب اجزيابير بحيال إيد كاب قبسي أوسي كوميو مو نزا كاب مدري بارنة وصحم لا معالتي ذكروا بخوع كتو أي تبلعو لومي بحب ورحي آبيب توصو اللخم اجزيابير نام مدري كان أناويانن حيتاويانن أمراويانن حواويانن يبوساويانن نبتهابتا من فريامن زغونات انو اخم كباكم ايا ايلو نبوتاتكم زمحال اللهم مدري مساعتوكم شعو ازي بعال ازي ابزاور ازي اخبر وإيكم شبعات معال تغجابلعو بتا شابعيت معال تدما بعال اجزيابير يخون بتن شبعات معالتات كجابلعو اباخاتكم بخو عاير رأي اب كلو بوتاخمون اكلو دوباتكم ماي بحق عاير رأي بتا معالتي عن دك خوم كامزي إلكم نقاروهم زي سلاءتي اجزيابير كاب قبطين كنوص كنلونا زقبرلنا إلنا إنا أن قبر الزلنا اجزيابير بحيال إيد كاب قبطي أوصيكم إمو حق اجزيابير مانتي آب كنافوركم كخوين آب إيدكم نملكت آب منقو أقاركم ندما نمزكري إسارو نزحق زي بازي مدب قزيو عامت نعامت حلوو እግዚአብሔር ድማ ናታና አኻትኩምን ነቦታትኩምን ክህበኩም ዝመሐለልኩም ምድሪ ከነአናውያን መሳተወኩምን መስሃበኩምን ማህፀን አብዴው ዝኸፈተ ሁሉ እግዚአብሔር ክኸውን ፍለይዎ ካብ ዘለኩም ማል መጀመርታ ዝተወልደ ሁሉ ተባዕታይ እግዚአብሔር ይኹን ኩሉ በኽሪ አድጊ ድማ ብበጊዕ ተበጀብዎ እንተ ዘይተበጀኽምዎ ኸኣ ክሳዱ ስበርዎ ካብ ደቅኹም ድማ በኹሪን ዘበለ ሁሉ ሰብ ተበጀብዎ ብድሕሮይቲ ግዜ ደቅኹም እዚ እንታይ እዩ ኢሎም እንተሓተትኹም እግዚአብሔር ካብ ግብፂ ካብ ምድሪ ባርነት በሓያል ቅልጽምን አውፃና ንጉስ ክንከይድ ኪሓግና ልቡ ምሰትረረ እግዚአብሔር ኣብ ምድሪ ግብፂ ንኩሎም በኹሪ ካብ በኹሪ ሰብ ክሳዕ በኹሪ እንስሳ ቀተለ ስለዚ ማህፀን ዝኸፈተ ሁሉ ተባዕታይ ንእግዚአብሔር ንስውኦ ካብ ደቅና ድማ በኹርን ዝኾነ ኩሉ ንብጀዎ ትብልዎ ምን እግዚአብሔር ካብ ግብፂ በሓያል ቅልጽሙ አውፂና እሞ እዚ ድማ ኣብ ኢድኩም ከም መፈንጠራ ኣብ መንጎ ኣዕይንትኹም ከዓ ከም ክታብ እሰርዎ በሎም ንጉስ ግብፂ ነቶም ህዝቢ ክኸዱ ምስ ሓደጎም ድማ ኣምላኽ ነቶም ህዝቢ ውግእ ምስ ረኣዩ ተጣዒሶም ናብ ግብፂ ከይምለሱ ኢሉ ቀረባ እኳ እንተነበረ መንገዲ ምድሪ ፍልስጤማውያን ኣይመርሖምን أملاح جنا نتام هزبي من قدي مدري بدا أبيلو نبحر إرترا أسقرم دك إسرائيل دما كان مدري قبسين وقت تصلفهم وصو يوسيف ندك إسرائيل أملاح برقس كبس حكوميو شعون عصمتي كابزي مساخاتكم سدو إلو أمحلو من برمو موسيا نسكريان يوسيف مسو وصدو دك إسرائيل كاب سوكيت تبقي سما أب إتام أب منقوم مدري بدا سفرو ليتن معالتن مأنتي كقعازو እግዚአብሔር بمعالتي من قديك مرحم بعند دمنا بليت خا كبرهالهم بعند حويك أكدميهم يخيل نبره بمعالت عند دمنا بليت خا عند حويك أكدميهم أكدميهم هزب كتو آيت فليان معراف عصرت أربعة እግዚአብሔር دمان موسيان دك إسرائيل تمني سم أمن سر بحاحيروس أمانغو ميقدون بحري كسوفرو نقرم أمن صر بعال صفون أبتقى بحر صفرو نقوس نمادك إسرائيل مدر بدا وحيطوهم كبحبح يبلو ألو إلو كحسبيو أنا دمان لبي نقوس كاترو رؤية نسخ عدد حريخم صعيبو كقوايوكميو شعو أنا نقوسن نخلو سراويتون بمسعار كقبريه ግብፃውያን ድማ ኣነ እግዚአብሔር ከም ዝኾንኩ ክፈልጡ እዮም ኢሉ ተዛረቦ ደቂ እስራኤል ከዓ ከምዚ ገበሩ
ደቅ እስራኤል ከም ዝሃደሙ ድማ ንጉስ ግብጽ ይነገርዎ ንጉስን መኳንንቱን ከዓ ብዛዕባኦም ሓሳቦም ለወጡ እንታይ ኢና ዝገበርና ደቅ እስራኤል ከይግዝኡና ስለምንታይ ክኸዱ ሓደግናዮም ድማ በሉ ስለዚ እቲ ንጉስ ሰረገላው አዳለወ ሰራዊቱ እውን አዕጠቀ ኣብ ኩለን ሰረገላታት ግብጽ ኣብ ተን 600 ሕሩያ ሰረገላታት እውን ከይተረፈ ሓያላ ተዋጋእቲ ሒዙ ተበገሰ እግዚአብሔር ንልብ ንጉስ ግብጽ ያትሮሮ ንስኻ ደድሕሪኡ እቶም በሓይል እግዚአብሔር ዝወፁ ዝነበሩ ደቂ እስራኤል ገስገሰ ግብጻውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ኩሎም ሰራዊቱን ደድሕሪኦም ገስጊሶም ደቂ እስራኤል ኣብ ጥቓ ባሕሪ ኣብ ጲሓሒሮስ ኣብ መንጽር ጻፎን ሰፊሮም ከለው ኣርከብዎም ንጉስ መስቀረበ ደቂ እስራኤል ግብጻውያን ደድሕሪኦም ከምዚ ዝብገሱ ረኣዩ ኣዝዮም ድማ ፈርሑ ናብ እግዚአብሔር ካቶም አህለሉ ንሙሴ ድማ ናብ ምድረ በዳ ክንመውት ዘውፃእኻናስ ኣብ ግብጽ ዶ መቃብር ኣይነበረን እዩ ካብ ግብጽ ኣውፂእኻ እንታይ ከም ዝገበርካና ዳርአ እቲ ኣብ ግብጽ ኸለና ዝበልካና እዚ ነገር እዚ ዶ ኣይኮነን ኣብ ምድረ በዳ ካብ ንመውት ንግብጻውያን ክነገልግል ይሕሸና ንግብጻውያን ንገዛኣዮ ሕደገናን ዶ ኣይበልናካ ንበልዎ ሽዑ ሙሴ ነቶም ህዝቢ ኣይትፍርሑ ጽንዑ ኣነ እግዚአብሔር ሎሚ ዝገብረልኩም ምድሓን ረኣዩ እዞም ሎሚ እትርእይዎም ግብጻውያን ደጊም ንዘለዓለም ኣይክትርእይዎምን ኢኹም እግዚአብሔር ክዋጋኣልኩም እሞ ህድኡ በሎም እግዚአብሔር ድማ ንሙሴ ስለምንታይ ናበይ ትምህለል ንደቂ እስራኤል ክጓዓዙ ንገሮም ንስኻ ድማ በትርኻ ብኢድካ ኣልዒልካ ናብ ልዕሊ ባሕሪ ዘርግሓያ እሞ ምቐሎ ደቂ እስራኤል ድማ ብማእኸል ባሕሪ ብንቁጽ ይሕለፉ ኣነ ድማ እንሆ ልቢ ግብጻውያን ከትርርየ ንሳቶም ከዓ ደድሕሪኹም ክስዕቡ እዮም ኣነ ከዓ ንንጉስን ንኹሎም ሰራዊትን ሰረገላታቱን ፈረሰኛታቱን ብምስዓር ክገብር እየ ንንጉስን ንሰረገላታቱን ንፈረሰኛታቱን ስዒረ ምስ ከበርኩ ድማ ግብጻውያን ኣነ እግዚአብሔር ከም ዝኾንኩ ክፈልጡ እዮም በሎም እቲ ብቅድሚ ደቂ እስራኤል ዝኸይድ ዝነበረ መልአክ ኣምላኽ ድማ ተመሊሱ ብድሕሪኦም ኮነ እቲ ዓንዲ ደመና ከዓ ካብ ቅድሚኦም ተላዒሉ ብድሕሪኦም ኮነ ናብ መንጎ ግብጻውያንን ደቂ እስራኤልን ኣተወ በታለይቲ እቲኣ ከዓ ንግብጻውያን ደመናን ጸልማትን ኮነ ንደቂ እስራኤል ድማ ብርሃን ኮነ ስለዚ ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን ሙሴ ድማ ኢዱ ኣብ ልዕሊ ባሕሪ ዘርግሐ እግዚአብሔር ካነቱ ባሕሪ ለይቲ ብምልእታ ብብርቱዕ ነፋስ ብምብራቕ ንድሕሪ ከም ዝምለስ ገበሮ ንቁጽ ምድሪ ከዓ ኾነ እቲ ማያት ከዓ ኣብ ክልተ ተመቕለ ደቂ እስራኤል ድማ በቲ ንቁጽ ብማእኸል ባሕሪ ሓለፉ እቲ ማይ ከዓ ብየማነ ጸጋሞም ከም መንደቕ ደው በለ ግብጻውያን ድማ ማለት ኩሎም ኣፍራስ ንጉስን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ብማእኸል ባሕሪ ሰዓብዎም ኣጋ ጽባሕ ምስ ኮነ ድማ እግዚአብሔር ካብቲ ዓንዲ ሓውን ዓንዲ ደመናን ናብ ሰረገላታ ናብ ሰራዊት ግብጻውያን ጠመተ ሰራዊት ግብጻውያንን ኣሸበሮም መንኮራኩር ሰረገላታቶም ኣምለቐ ምጉዓዝ ከዓ ጸገሞም ግብጻውያን ድማ እግዚአብሔር ኣብ ክንዲ ደቂ እስራኤል ኮይኑ ይዋጋኣና ኣሎሞ ካብኦም ንህደም በሉ እግዚአብሔር ድማ ንሙሴ እቲ ማያት ናብ ልዕሊ ግብጻውያን ናብ ልዕሊ ሰረገላታቶምን ፈረሰኛታቶምን ምእንቲ ክምለስ ኢድካ ኣብ ልዕሊ ባሕሪ ዘርግሕ በሎ ሙሴ ከዓ ኢዱ ኣብ ልዕሊ ባሕሪ ዘርግሐ እቲ ባሕሪ ድማ ኣጋ ጽባሕ ምስ ኮነ ናብ ሰፈር ቀደሙ ተመልሰ ግብጻውያን ከዓ ካብኡ ክሃድሙ ፈተኑ እግዚአብሔር ድማ ንግብጻውያን ናብቲ ማዕበል ባሕሪ ደርበዮም እቲ ማይ ኣብ ሰፈሩ ተመልሰ ነቶም ደድሕሪ ደቂ እስራኤል ናብ ባሕሪ ዘስዓቡ ሰረገላታትን ፈረሰኛታትን ንኹሎም ሰራዊት ንጉስን ድማ ደፈኖም ካብኣቶም ሓደ እኳ ኣይተረፈን ደቂ እስራኤል ግና ብማዕበል ባሕሪ ብንቁጽ ምድሪ ሓለፉ እቲ ማያት ከዓ ብየማነ ጸጋም ከም መንደቕ ኮነሎም በታ መዓልቲ እቲ እግዚአብሔር ንደቂ እስራኤል ካብ ኢድ ግብጻውያን ኣድሓኖም ደቂ እስራኤል ድማ ሬሳታቶም ግብጻውያን ኣብ ገምገም ባሕሪ ረኣዩ ደቂ እስራኤል ነቲ እግዚአብሔር ኣብ ልዕሊ ግብጻውያን ዝገበሮ ዓብይ ሓይልን ምስ ረኣዩን እግዚአብሔር ፈርሕዎ ብእግዚአብሔርን ብባርያኡ ሙሴን ድማ ኣመስገኑ ምዕራፍ 15
ሽዑ ሙሴን ደቂ እስራኤልን እግዚአብሔር እዙይ ዝስዕብ መዝሙር ዘመሩሉ እግዚአብሔር ኣዝዩ ልዑል ስለ ዝኾነ ክዝምረሉ እየ ንፈረስን ፈረሰኛን ናብ ባሕሪ ደርበዮም እግዚአብሔር ሓይለይ እዩ ኣነ ኸኣ ክዝምረሉ እየ ንሱ ምድሓነይ ኮነ ንሱ ኣምላኸይ ስለ ዝኾነ ከኽብሮ እየ ኣምላኽ ኣቦይ እዩ እሞ ልዕል ከብሎ እየ እግዚአብሔር ተዋጋኣይ እዩ ስሙ ኸኣ እግዚአብሔር እዩ ሰረገላታት ንጉስን ሰራዊትን ናብ ባሕሪ ደርበዮም እቶም ሕርያት ሓለቓታቱ ኣብ ባሕሪ ኤርትራ ጥሓሉ ዓሚቕ ባሕሪ ኸኣ ደፈኖም ብትንፋስካ ማያት ተኾመሩ ብማዕበል ዝናወፅ ማይ ከዓ ከም መንደቕ ደው በለ ማይ ብመዓሙቕ ድማ ኣብ ማእኸል ባሕሪ ረገአ እቲ ጸላኢ ገስጊሱ ከርክቦም ምርኮ ክመቅል ብሃብቶም ክጸግብ እየ ሰይፈይ መሊሐ ክውድኦም እየ እናበለ ተመክሐ ኡፍ በልካ ባሕሪ ድማ ኣጐልበቦም ከም ዓረር ኣብ ብርቱዕ ማያት ጠሓሉ ወእግዚአብሔር ኣብ መንጎ ኣማልኽቲ ከማኻ ዝበለ ምን ኣሎ ብቅድስና ከማኻ ዝኸበረ ብግርማ ከማኻ ዝፍራሕ ገባሪ ተኣምራት ምን ኣሎ የማነይቲ ኢድካ ዘርጋሕኻ ምድሪ ወሓጠቶም ነቶም ዝተበጀኻዮም ህዝቢ ብዘይጠልም ፍቕርኻ ምራሕኻዮም ብሓይልኻ ናብ ቅዱስ ማሕደርካ ኣብፅሕኻዮም ህዝብታት ሰሚዖም ተንበድበዱ ንህዝቢ ፍልስጥኤም እውን ጭንቀት ሓዞም መኳንንቲ ኤዶም ተሸበሩ ንመራሕቲ ሞዓብ ራዕዲ ሓዞም ህዝቢ ከነኣን ኩሎም መኸኹ ወእግዚአብሔር ህዝብኻ ክሳዕ ዝሓልፍ እቲ ዝተወጀኻዮ ህዝቢ ክሳዕ ዝሓልፍ ስምባደን ፍርሓትን ወደቆም ብሓይሊ ቅልጽምካ ከም እምኒ ትንበሉ ወእግዚአብሔር ናብቲ ማሕደርካ ክኸውን ዘዳለኻዮ ቦታ ጐይታይ ናብቲ ኣእዳውካ ዘዳለዋኦ መቕደስ ኣብቲ ርእስኻ ዝኾነ እምባ ኣቲኻ ክትከተሎ ኢኻ እግዚአብሔር ንዘለዓለመ ዓለም ንጉስ እዩ ኣፍራስ ፈርዖን ምስ ሰረገላታቱ ፈረሰኛታትን ናብ ባሕሪ ኣተው እግዚአብሔር ድማ ነቲ ማያት ባሕሪ ናብ ልዕሊኦም መለሶ ደቂ እስራኤል ግና ብማእኸል ባሕሪ ብንቑፅ ሓለፉ ነቢየት ማርያም ሓብታ ኣሮን ከበሮ ሒዛ ተላዕለት ኩለን ኣንስቲ ድማ ከበሮ ሒዘን ብሳዕሳዓይተ ድሕሪኣ ወፃ ማርያም ከዓ ከምዚ ዝስዕብ እናበለ ዘመረትሉ ነቢየት ማርያም ሓብታ ኣሮን ከበሮ ሒዛ ተላዕለት ኩለን ኣንስቲ ድማ ከበሮ ሒዘን ብሳዕሳዓይተ ድሕሪኣ ወፃ ማርያም ከዓ ከምዚ እንዳበለ ዘመረትሎም እግዚአብሔር ኣዝዩ ልዑል እዩ እሞ ዘምርሉ ንፈረስን ፈረሰኛታትን ናብ ባሕሪ ደርበዮም ሙሴ ድማ ንእግዚአብሔር ካብ ባሕሪ ኤርትራ መሪሑ ኣውፅኦም ሹር ናብ ዝተባህለ ምድረ በዳ ከዓ ኣተው ማይ ከይረኽቡ ድማ 3 መዓልቲ ብምድረ በዳ ተጓዕዙ ማራ ናብ ዝተባህለ ቦታ በጽሑ ማይ ማራ መሪር ስለ ዝነበረ ከዓ ክሰትይዎ ኣይከኣሉን በዚ ምኽንያት እዚ ድማ ማራ ተባህለ እቶም ህዝቢ ከዓ ንሙሴ እንታይ ክንሰቲ ኢና ኢሎም ኣጉረምረምሉ ሙሴ ናብ እግዚአብሔር ተማህለለ እግዚአብሔር ሓንቲ ዕንፀይቲ ኣርኣዮ ንሱ ድማ ናብቲ ማይ ደርበያ እቲ ማይ ከዓ ጣዓመ ኣብኡ ንእግዚአብሔር ሕግን ስርዓትን ገበረሎም ኣብኡ ከዓ ፈተኖም ኣስዒቡ ድማ ድምፂ እግዚአብሔር ኣምላኽካ ተጠንቂቕካ እንተሰማዕኻ እቲ ኣብ ቅድሚኡ ቅኑዕ ዝኾነ ከዓ እንተገበርካ ንትእዛዛቱ እውን ጽን እንተበልካ ኩሉ ሕግታቱ ድማ እንተሓለኻ ነቲ ናብ ግብፃውያን ሰደዶ ሕማም ኣይክሰደልካን እየ ከመይ ኣነ እቲ ዝሕውየካ እግዚአብሔር የበሎም ኤሊም ናብ ዝበሃል ቦታ በጽሑ ኣባ 12 ዓይኒ ማይን 7 ኦም ተምርን ነበራ ኣባኻ ኣብ ጥቓ ማይ ሰፈሩ ምዕራፍ 16 ኩሎም ህዝቢ እስራኤል ካብ ኤሊም ተመሊሶም ኣብ መንጎ ኤሊምን ሲና ናብ ዘሎ ሲና ዝበሃል ምድረ በዳ በጽሑ እዚ ከዓ ካብ ሃገር ግብፂ ምስ ወፁ ኣብ ካልአይቲ ወርሒ ኣብ መበል 15 መዓልቲ ነበረ ኩሎም ህዝቢ እስራኤል ድማ ኣብቲ ምድረ በዳ ንሙሴና ኣሮንን ኣጉረምረምሎም ኣስዒቦም ከዓ እቲ ኣብ ጥቓ ስጋ ዝመልአ ቁራዕ ኮፍ ኢልና ክንበልዕን ዝደለናዮ እንጌራ በሊዕና ከዓ ክንጸግብን ከሎና ብኢድ እግዚአብሔር ኣብ ግብፂ እንተንመውት መሓሸና ንስኻትኩም ግና
نزي خل هزب بتأميات كتقتلنا نابز برخا ازي أوصاخمنا بلوهم شعوب زيابير نموسي انه آني كاب سماء انجيرا كزنمالكمي اتوم هزبي بتأزازي كخادو تخوانون انت زي كونن مأنتي كفتنهم سي انا وصو نن معالتي زاكل يأكبو اتي بشاد شيت معالتي زأكبو دما كعبت اتي نحادي معالتي زأكبو يخون بلو مسيان آرونن دما نخلوم دك اسرائيل اكزيابير كام مدرق جبسي كام زوصوهم لومي مشاتك تفلطيهم اتي آب لعليقو زقروم رمكم واكزيابير سمعوا يموت صباح بقيحات كبرو خطريهم كمين عانا التقرم رمل الناس نحنا انتاينا بلوم مسياد ما اكزيابير اتي آب لعليقو زقروم رمكم وسمعوا يمو بمشات السقاك تبلعو ببقيحات كا انجيرا كتصقبو مسحابكم نسمو خانو تفلطيهم ازي آب علينا زقروم رمكم وان اكزيابير اخم زقروم رمكم انبر نعانا يكونن نحنا دا انتاوت كويننا بلوم موسى دمانا آرون نخل حزب اسرائيل مقوم رامكم سمعو يهمو آب قدم اكزيابير قرابو بلوم آرون كان بزل حزب اسرائيل مستزاربن استاتمنا مدربدا قصمت امتو نهد ما خبر اكزيابير آب دمنا ترائي اكزيابير رمان مسيان مقوم رام دك اسرائيل سمعي مشات سقا كتبلعيهم بقيحات كأنجيرا خصق بيهم شعو انا اكزيابير املاكم مخاني كتفلطيهم الكاتزارب بومبلو بقيحات نمشاتو بير نهيوغتات مسيان ناتي سفر كدناو بقيحات دما ابزوريا اتي سفر زعزع وديق نبره اتزعزع مسفف خاء كم اسحيتا زمد قاقو دقيقن كبيبن زخنا نجر ام مدري نبره دك اسرائيل دما ازي مسرايو انتاي مخانو سلازي فلطو ازي انت ايو ايلومنا نحد حدوم تحاتاتو مسيخا اكزيابير كتبال عواز هابكم انجيرا ايو ات اكزيابير زعزو زنقر دما ازي زسعبيو نفس وكف زكالو يأكب نتم عبدون كان مسوء زلو يفقدم ننفس وكفم دما حادم مسزي والسدلم بلم دك اسرائيل دما كمو قبرو بمسا سفرو نفس وكف اتي زكالو خاء اكبه مبر اتي بزح زعكبه ايترفن اتحيد زعكبه خاء ايقدلن موسى دما حاده كاكابو نصبح ايلو قال اي حدر بلم نموسى سلازي سمعوا قنا قال سبات كابو نصبحيتو زخونم اترفو نص خاء حسخن بدبدن نفس وكف نقوه كابو زكالو يأكب نبره صحاي مسو موقت قنا اتي طرفي مكه نبره بتاشاد شيت معالتي كاب انجيران كعبات مالت كل تمس نحاده سبع كبو كلهم راح تدك اسرائيل دما مصيوم نموسى نغرو سخا اتي اكزيابير زعزز ازيو دما بلوم صباح معالتي عرفتين اكزيابير تقدس سنبتيا اتسنكتو وسنكتو اتفلحوا اون افلحو اتي طرفا خلون صباح كيدنكم انبرو بلوم كم أودم كامتي موسى زعززم كأن صبحيتو كخونم حدقوا كي بدن كي حسخن دم حدره موسى خالو مينا اكزيابير سنبت يامو نتي زحدركم ولومي بالعوو كما يلومي امرار الزبلع ايت رخبنيكم شدشتا معالتي اكبو اتا شابعيت معالت قنا سنبس لزخونت بتا معالت اتيا ايت اكبو بالوم كابتوم هزب قلياتهم بتاشابعيت معاتك كبوصو انت خونه زبلع ايرخبون زيابير رمان مسكسام معازيخم تزازاتي حقاتتين محلاو التعابيو رأيو انا سنبتي بكم اللهو سلازي كاي بتاشاد شيتي معالتين خلتا معاتي زخون انجيرا زاكبكم بتاشابعيت معالت نفس وكف ابززلو يكمت حادكوا كاب صفراو ايو صابلو اتي حزب خابتا شابعيت معالتي اعرفه حزب اسرائيل دمانتي انجيرا منا ايلون سميو فرص اقدا زمسل صعدا نبره كم عرض لو حنباشا زت عندما نبره موسى دما اغزيابيرتي كاب غبصي زوصاكم كله ام مدر بدا زمغبكم انجيرا انت كترويس كابتن من حدا مسملي اكم نولد ولدهم عقر وايلو عززه موسى دمانا آرون أقحا أمسيغا حادا مسمنا وسد نولد ولدك عقور كا أبقد مكزيابير آن بالربلو
አሮን ከዓ ከምቲ እግዚአብሔር ንሙሴ ዝኣዘዞ እቲ መና ክዕቆር ኣብ ቅድሚ እቲ ምስክር አንበሮ ደቂ እስራኤል ናብቲ ሰብክ ዝቕመጡ ዓዲ ክሳዕ ዝኣቱ 40 ዓመት መና በልዑ ናብ ሃገረ ከነኣናውያን ክሳዕ ዝበጽሑ መና በልዑ ምስ 10 ኣፍ ናይ ኤፋ እዩ። ምዕራፍ 17 ህዝቢ እስራኤል ብምልኦም ካብ ምድረ በዳ ሲና ተበጊሶም ከምቲ እግዚአብሔር ዝኣዘዞም ካብ ሰፈር ናብ ሰፈር ተጓዕዙ። ኣብ ረፊዶም ድማ ሰፈሩ። እሰትይዎ ማይ ገና ኣይነበሮምን። እቶም ህዝቢ ድማ ንሰትዮ ማይ ሃበና ኢሎም ምስ ሙሴ ተቋየቑ። ሙሴ ከዓ ስለምንታይ ምሳይ ትቋየቑ ስለምንታይ ከን እግዚአብሔር ትፍትንዎ በሎም። እቶም ህዝቢ ድማ ኣብኡ ማይ ጸሚኦም ስለምንታይ ኢኻ ንሕና ደቅናን ማልናን ብጽሜ ክንመውት ካብ ግብፂ ዘውፃእኻና ኢሎም ንሙሴ ኣጉረምረምሉ። ሙሴ ድማ ነዞም ህዝቢ እዚኦም እንታይ ክገብሮም እየ ብዳርባ ኣምኒ ክቐትሉኒ ቁርብ ተሪፍዎም ኣሎ ኢሉ ናብ እግዚአብሔር ኣእወየ። እግዚአብሔር ድማ ንሙሴ ገለ ካብቶም ዓበይቲ እስራኤል ወሲድካ ካብቶም ህዝቢ ንቅድሚት ኣቢልካ ሕለፍ በሎ። ነታ ንፈለግ ኒል ዝወቃዕካላ በትርኻ ተማሊእኻ ድማ ኺድ። እነሆ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ኮርየብ ደው ክብል እየ። ነቲ ከውሒ ከዓ ክትወቕዖ ኢኻ ነቶም ህዝቢ ዝየስቲ ማይ ድማ ካብኡ ክወፅእ እዩ በሎሞ። ሙሴ ድማ ካብ ቅድሚ እቶም ዓበይቲ እስራኤል ከምኡ ገበረ። ደቂ እስራኤል ንሙሴ ስለ ዝተቋየቁዎን እግዚአብሔር ምሳና ኣሎዶ የሎን ኢሎም ንእግዚአብሔር ስለ ዝፈተንዎ እታ ቦታ ማሳን ማሪባን ኢሉ ሰመያ። ሽዑ ኣማሌቃውያን ናብ ፈሪዶም መጺኦም ምስ እስራኤላውያን ውግ ገጠሙ። ሙሴ ድማ ንኢያሱ ሰባት ሕረየልናሞ ወፂኻ ምስ ኣማሌቃውያን ተዋጋእ፣ ኣነ ድማ በትሪ ኣምላኽ ኣብ ኢደይ ሒዜ ኣብ ርእሲ እቲ እምባ ደው ክብል እየ በሎ። ኢያሱ ኸ ከምቲ ሙሴ ዝበሎ ገበረ። ምስ ኣማሌቃውያን ከዓ ተዋግአ። ሙሴን ኣሮንን ሁርን ድማ ናብ ርእሲ እቲ እምባ ደየቡ። ሙሴ ኢዱ ከልዕል ከሎ እስራኤላውያን ይስዕሩ ነበሩ። ሙሴ ኢዱ ከውርድ ከሎ ድማ ኣማሌቃውያን ይስዕሩ ነበሩ። ሙሴ ኣእዳው ስለ ዝረብረባ እምኒ ወሲዶም ኣብ ትሕቲኡ ኣንበሩ። ሙሴ እውን ኣብ ልዕሊኡ ተቐመጠ። ኣሮንን ሁርን ከዓ ሓደ በቲ ኮይኖም ናእዳው ሙሴ ይድግፉ ነበሩ። ኣእዳው ድማ ፀሓይ ክሳዕ እትዓርብ ጸንዓ። ኢያሱ ድማ ንኣማሌቃውያን ብስሕለት ሰይቲ ሰዓሮም። እግዚአብሔር ድማ ንሙሴ ንዝኽሪ ኣማሌቃውያን ካብ ትሕቲ ሰማይ ፈጺመ ክድምስሶ እየሞ ምእንቲ ክዝከር ኣብ መጽሓፍ ጽሓፎ ንኢያሱ ንገሮ በሎ። ብሄር ሰንደቕ ዓላማይ እዩ ኢሉ ድማ ሰመዮ። ኢዱ ናብ ዙፋን እግዚአብሔር ተላዒላ እያሞ እግዚአብሔር ንኣማሌቃውያን ንውልድ ወለዶ ክወግእዎም እዮም ኢሉ ድማ ንኣማሌቃውያን ንውልድ ወለዶ ክዋግኦም እዩ ድማ በለ። ምዕራፍ 18 ዮቶር ካህን ምድያም ሓሙ ሙሴ ኣምላኽ ንሙሴን ንህዝቡ እስራኤልን ዝገበሮ ኩሉን ካብ ግብፂ ከም ዘውፅኦምን ሰምዐ። ሽዑ ንፂጵራ ሰበይቲ ሙሴ እቶም ሙሴ ናብኦም ዮተር ሰዲድዋ ዝነበረ ምስ ክልቲኦም ደቃ ሒዙሉ መፀ። ሙሴ ኣነ ኣብ ምድሪ ጓና ስደተኛ እየ ኢሉ ነቲ ሓደ ወዱ ጌርሾም ዝብል ስም ኣውፅኣሉ። ኣምላኽ ኣቦይ ረድኣኒ ካብ ሰይፊ ንጉስ ግብፂ ኣድሓነኒ ኢሉ ከዓ ነቲ ካልኣይ ኣልዓዛር ኣውፅኣሉ። ዮቶር ሓሙ ሙሴ ድማ ምስ ደቂ ሙሴን ሰበይቱ ናብ ሙሴ ሰፊርዎ ዝነበረ ምድረ በዳ ኣብ ጥቓ እምባ ኣምላኽ መፀ። ንሙሴ ድማ ኣነ ዮቶር ሓሙኻ ንሰበይትኻ ምስ ክልቲኦም ደቃ ሒዘ ናባኻ እመጽእ ኣለኹ ኢሉ ተለኣኸሉ። ሙሴ ኸ ንሓሙኡ ክቕበል ወፀ። ሰገደሉ ሰዓሞ ደሓን ምህላዎም ነንሓድሕድኦም ተሓታተቱ። ናብ ድንኳን ኣተዉ። ሙሴ ድማ እቲ እግዚአብሔር ንእስራኤል ከድሕን ኢሉ ንንጉስ ግብፃውያን ዝገበሮ ኩሉን እቲ ኣብ መንገዲ ዝረኸቦም ኩሉ መከራን እግዚአብሔር ከመይ ገይሩ ከም ዘድሓኖምን ንሓሙኡ ነገሮ። ዮቶር ድማ በቲ እግዚአብሔር ንእስራኤል ካብ ኢድ ግብፃውያን ከድሕን ኢሉ ዝገበሮ ኩሉ ጽቡቕ ነገር ሰሚዑ ተሓጐሰ። ዮቶር ድማ እቲ ካብ ኢድ ግብፃውያን ካብ ኢድ ንጉስን ዘድሓነኩም እግዚአብሔር ይመስገን፣
እተን ህዝብ ካብ ኢድ ግብፃውያን ዘድሓነ እግዚአብሔር ይመስገን ነዚ ዝገበረ ግፍዒ ኣብ ልዕሊኦም መሊሶም እዮም እሞ እግዚአብሔር ካብ ኩሎም ኣማልኽቲ ከም ዝዓቢ ሕጂ ፈለጥኩ በለ ዮተር ሓሙ ሙሴ ድማ ዝሓረር መስዋዕቲ ሕሩድን ኣምላኽ ኣቕረበሉ ኣሮንን ኩሎም ዓበይቲ እስራኤልን ከዓ ምስ ሓሙ ሙሴ ኮይኖም እንጌራ ክበልዑ ኣብ ቅድሚ ኣምላኽ መፁ ንጽባሒቱ ሙሴ ነቲ ህዝቢ ክፈርድ ተቐመጠ እቲ ህዝቢ ድማ ካብ ብጊሓት ክሳዕ ምሸት ንሙሴ ከቢብዎ ደው ኢሉ ዓለ ሓሙኡ ከዓ እቲ ሙሴ ኣብ ህዝቢ ዝገብሮ ኩሉ ምስ ረኣየ እዚ ኣብዚ ህዝቢ እትገብሮ ዘለኻ ነገር እንታይ እዩ ስለምንታይ ከኢኻ ኩሉ ህዝቢ ካብ ብጊሓት ክሳዕ ምሸት ከቢቡካ ደው ኢሉ ከሎ ንስኻ በይንኻ ክትፈርድ ኮፍ እትብል በሎ ሙሴ ድማ ንሓሙኡ እቲ ህዝቢ ፍቓድ ኣምላኽ ክሓትት ናባይ ስለ ዝመጽእ ክልተ ሰብ ነገር ናባይ ይመፁ ኣነ ከዓ ክፈርዶም ናይ ኣምላኽ ስርዓትን ሕግጋታትን ድማ ክነግሮም ኢለየ ኢሉ መለሰሉ ዮተር ድማ ንሙሴ እዚ ንስኻ እትገብሮ ዘለኻ ነገር ጽቡቕ ኣይኮነን ንስኻን እዚ ምሳኻ ዘሎ ህዝብን ክትደኽሙ ኢኹም እዚ ነገር እዚ ንኣኻ ኣዝዩ ከቢድ እዩ እሞ በይንኻ ክትገብሮ ኣይትኽእልን ኢኻ ሕጂ ከዓ እግዚአብሔር ምሳኻ ይኹን ክመኽረካ ቃለይ ስማዕ ንስኻ ኣብ ቅድሚ ኣምላኽ ምስልየነ ህዝቢ ኢኻ ኣብ ቅድሚ ኣምላኽ ምስልየነኹን ነቲ ነገሮም ድማ ንስኻ ናብ ኣምላኽ ኣብፅሓሎም ስርዓታትን ሕግታትን መሃሮም ከመይ ኢሎም ከም ዝነብሩን እንታይ ክገብሩ ከም ዘለዎምን ከዓ ንገሮም ካብ ኩሉ ህዝቢ እግዚአብሔር ዝፈርሑ እምናት ረብሓ ዓመፃ ዝጸልኡን ክኢላታት ሰባት ሕረ ንዓኣቶም ከዓ ሓላቁ ሽሕን ሓላቁ ሚእትን ሓላቁ ሓምሳን ሓላቁ 10 ጌርካ ኣብ ልዕሊኦም ሽሞም ወርትግ ድማ ንህዝቢ ይፍረዱ ዓብዪ ነገር ዝኾነ ኩሉ ናባኻ የምፅዎ ንእሽተ ነገር ዘበለ ግና ባዕላቶም ይፍረድዎ ነቲ ጾር እንተ ኣፀዋውሩ ከዓ ንኣኻ ይፈኽሰልካ እዚ ነገር እዚ እንተገበርካ እዚ ድማ ፍቓድ ኣምላኽ እንተኾነ ኣይ ክትደክምን ኢኻ ኩሉ እዚ ህዝቢ እዚ ድማ ተሓጒሱ ናብ ገዝኡ ይምለስ እዩ በሎ ሙሴ ድማ ቃል ዮተር ሰሚዑ ዝበሎ ኩሉ ገበረ ካብ ኩሉ እስራኤል ክኢላታት ሰባት ሓሪዩ ኣብ ልዕሊ ህዝቢ ሓላቁ ክኾኑ ሓላቁ ሽሕን ሓላቁ ሚእትን ሓላቁ ሓምሳን ሓላቁ 10 ገበሮም ንሳቶም ድማ ንህዝቡ ኩሉ ግዜ ይፈርድዎም ነበሩ ብርቱዕ ነገር ዝኾነ ከዓ ናብ ሙሴ የምፅእዎ ነበሩ ኩሉ ንእሽቶ ነገር ግና ንሳቶም ይፈርድዎ ነበሩ ሙሴ ድማ ንሓሙኡ ኣፋነዎ ዮተር ከዓ ናብ ሃገሩ ተመልሰ ምዕራፍ 19 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሰይቲ ወርሒ በታ መጀመርታ መዓልቲ ኣብ ምድረ በዳ ሲና በፅሑ ካብ ረፊዶም ተበጊሶም ናብ ምድረ በዳ ሲና በፅሑ ኣብቲ ምድረ በዳ ድማ ሰፈሩ እስራኤል ከኣቡ ኣብ መንፅር እቲ እምባ ሰፈሩ ሙሴ ድማ ምስ ኣምላኽ ክዘራረብ ናብቲ እምባ ደየበ እግዚአብሔር ካብቲ እምባ ፀዊዑ ቤት ያዕቆብ ንዝኾኑ ህዝቢ እስራኤል ከምዚ በሎም እቲ ኣብ ግብፃውያን ዝገበርክምዎን ከም በክናፍ ንስር ፀይሩ ናባይ ከም ዘምፅኣኩምን በዓላትኩም ርኢኽምዎን ኣለኹም እዚ ድማ ንቃላተይ ኣጸቢቅኩም እንተ ተኣዘዝኩም ኪዳነይ እውን እንተሓለኹም ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም ኩላ ምድሪ ከዓ ናተይ እንተኾነት ንስኻትኩም ግና መንግስትን ካህናትን ቅዱስ ህዝብን ክትኮኑኒ ኢኹም እቲ ንደቂ እስራኤል እተዛረቦም ነገር እዚ ይበሎም ሙሴ ድማ ተመሊሱ ንዓበይቲ ህዝቢ ፀውዖም እቲ እግዚአብሔር ዝኣዘዞ ኩሉ ቃላት ነገሮም ኩሎም ህዝቢ ከዓ ብሓደ ኮይኖም እግዚአብሔር ዝበሎ ኩሉ ንገብር ኢሎም መለስሉ ሙሴ ድማ ንቃል እቲ ህዝቢ ናብ እግዚአብሔር ኣብፅሖ እግዚአብሔር ከዓ ንሙሴ እቶም ህዝቢ ክዛረበካ ከለኹ ምእንቲ ክሰምዑ ንሓዋር ድማ ምእንቲ ከኣምኑኻስ እንሆ ኣነ በጸሊም ደመና ናባኻ ክመጽእ የበሎ ሙሴ ከዓ ዘረባ እቶም ህዝቢ ንእግዚአብሔር ነገሮ እግዚአብሔር ድማ ንሙሴ ናብቶም ህዝቢ ኪድ ሎምን ጽባሕን ቀድሶም ክዳውንቶም ከዓ ይሕጸቡ በታ ሳልሰይቲ መዓልቲ ኣብ ቅድሚ ኩሉ ህዝቢ ናብ እምባ ሲና ክወርድ እየ እሞ ነታ ሳልሰይቲ መዓልቲ ይዳለዉ ነቶም ህዝቢ ድማ ብዙርያ እቲ እምባ ዶብ ግበረሎም
ናብቲ እምባ ከይድይቡ ወይ ነቲ እግሪ እምባ ከይትንክዩ ተጠንቀቁ ድማ በሎም ነቲ እምባ ዝተንከዮ ዘበለ ብርግጽ ክመውት እዩ ሙሴ ድማ ካብቲ እምባ ናብቲ ህዝቢ ወረደ ነቲ ህዝቢ ከዓ ቀደሶ ንሳቶምን ክዳውንቶም ሓጸቡ ነቶም ህዝቢ ድማ ነታ ሳልሰይቲ መዓልቲ ተዳለዉ ናብ ሰበይቲ ከዓ ኣይትቕረቡ በሎም በታ ሳልሰይቲ መዓልቲ ነጎዳን በርቅን ከቢድ ደመና ናብ ልዕሊ እቲ እምባ ኾነ ኣዝዩ ብርቱዕ ዳሃይ መለኸት እውን ተሰምዐ እቲ ኣብ ሰፈር ዝነበረ ኩሉ ህዝቢ ድማ ተንበድበደ ሙሴ ከዓ ነቲ ህዝቢ ምስ ኣምላኽ ክራኸብ ካብ ሰፈር መሪሑ ኣውፅኦ እቶም ህዝቢ ድማ ኣብ እግሪ እቲ እምባ ደው በሉ እግዚአብሔር ብሓዊ ናብኡ ስለ ዝወረደ ኩሉ እምባ ሲና ይተክኽ ነበረ ትኪ ከዓ ከም ትኪ እቶን ካብኡ ዓረገ ኩሉ እቲ እምባ ኣዝዩ አንቀጥቀጠ እቲ ዳሃይ መለኸት ከዓ ኣዝዩ እናበርትዐ ኸደ ሙሴ ተዛረበ እግዚአብሔር ድማ ብነጎዳ መለሰሉ እግዚአብሔር ከዓ ናብ ልዕሊ እምባ ሲና ናብ ርእሲ እቲ እምባ ወረደ ንሙሴ ድማ ናብ ርእሲ እቲ እምባ ጸውዖ ሙሴ ከዓ ናብቲ እምባ ደየበ እግዚአብሔር ድማ ንሙሴ ወረድ እሞ እቶም ህዝቢ ንዓይኒ እግዚአብሔር ክርእዩ ክብሉ ይቕረቡ ብዙሓት ከዓ ከይጠፍኡስ ኣጠንቅቆም እቶም ናባይ ናብ እግዚአብሔር ዝቐርቡ ካህናት ድማ ኣነ እግዚአብሔር ከየጥፍኦም ገዛ ርእሶም ይቐድሱ በሎ ሙሴ ከዓ ንእግዚአብሔር ንስኻ ናብ ዙርያ እቲ እምባ ዶብ ግበር ንዓይኒ እግዚአብሔር ተቀደሰ እምባ ይኹን ኢልካ ስለ ዘጠንቀቕካና እቶም ህዝቢ ድማ እምባ ሲና ክድይቡ ኣይኽእሉን እዮም በሎ እግዚአብሔር ከዓ ከይዱ ውረድ እሞ ንኣሮን ምሳኻ ሒዝካዮ ደይብ እቶም ካህናትን ህዝብን ግና ምእንቲ ከየጥፍኦም ናባይ ናብ እግዚአብሔር ከይድይቡ ከልክሎም በሎ ሙሴ ድማ ናብኣቶም ወሪዱ ነገሮም ምዕራፍ 10 እግዚአብሔር ድማ ከምዚ ዝስዕብ ኢሉ ተዛረበ ካብ ምድሪ ግብፂ ካብ ምድሪ ባርነት ዘውፃእኹ ኣነ እግዚአብሔር ኣምላኽካ እየ ብጀካይ ካልኦት ኣማልኽቲ ኣይሃልዉኻ ኣብ ላዕሊ ኣብ ሰማይ ካብ ዘለው ኣብ ታሕቲ ድማ ኣብ ምድሪ ካብ ዘለው ኣብ ማይ ከዓ ኣብ ታሕቲ ምድሪ ካብ ዘለው ምስልን ስእልን ዘበለ ንኣኻ ኣይትግበር ኣይትስገደሎም ኣይተገልግሎም ኣነ እግዚአብሔር ኣምላኽካ ቀና ኣምላኽ እየ እሞ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ ንዝፈትውንን ትእዛዛተይ ንዝሕልውን ግና ክሳዕ ኣሽሓት ወለዶ ምሕረት ዝገብር እየ ኣነ እግዚአብሔር ስመይ ብኸንቱ ንዘለዓለ ከይቀጽዓኹ ኣይሓድጎን እሞ ስመይ ስም እግዚአብሔር ኣምላኽካ ብኸንቱ ኣይተልዕል ንመዓልቲ ሰንበት ቅድስቲ ጌርካ ክትሕልዋ ዘክር 6 መዓልቲ ዕየ ተግባርካ ኩሉ ግበር እታ ሻብዐይቲ መዓልቲ ግና ናተይ ናይ እግዚአብሔር ኣምላኽካ ሰንበት እያ በኣኻ ንስኻ ወድኻ ኾነ ጓልካ ግዙኣትካ ኾነ ግዝእትኻ ማልካ ኾነ ኣብ ውሽጢ ሃገርካ ዝነብር ስደተኛ ከቶ ዕዮ ኣይትዕየዩ ኣነ እግዚአብሔር ብ6 መዓልቲ ሰማይን ምድርን ባሕርን ኣብኣቶም ዘሎ ኩሉን ፈጠርኩ بشابعيت معالت أعرفكو سلازي أنا إجزابير معالت سندت باركوان قدسكوان أبتا أنا إجزابير أملاك أذهب كام مدري عدمي خامن تنوحسي أبو خان أدي خان أخبر أي تقتل أي تزمو أي تسرق أبلع لبسايكا بحاصوت أي تمسكر بيت بسايكا أي تمنى سبيت بسايكا جزوها جزوتو بعرايو أدقو جنزبو بسايو زبر كله أي تتمنى توم هزي نقدن مبرقن مسرعيو دهاي ملغت مسمعو تأم بعد ما كتاكق مسرعيو فريحهم أنقطقطو رحق إلهم دما دوبلو نموسيا دما نسمع اللونا نسخاب على تزاربنا أملاخنا ما أنت كاي نموت أي زاربنا بلو موسيا خانا تم هزبي حاتيات ما أنت كاي تقبرو فرحات جزيابه ما أنت حدركم أملاكم رمراكم إلو يزمس أما أي تفرحوا بلهم تي هزبي أبرحق أمه موسيا جنانبت إنبا أملاخ زلو جب زبالة المات كربه እግዚአብሔር ደሞን ሙሴ ከምዚ በሎ ንደቂ እስራኤል ከምዚ በሎም አነ ካብ ሰማይ ከም ዝተዛረብኩኹም ባዕልኻትኩም ርኢኹም ኣለኹም ብጀካይ ኣማልኽቲ ኣይትግበሩ ኣማልኽቲ ብሩርን ኣማልኽቲ ወርቅን ንኣኻትኩም ኣይትግበሩ
بمريز تسرح مسوي إجبارو بمريز تسرح مسوي إجبارو لي عبد العلي دم أباقي خمنه عبعوركم من نزحرر مسواتكم من مسواتي علامكم من سوؤوا سماي كم ذكر جبارو سماي كم زخبر أبز جبركم له كل بوتانا بخاتكم مسئة كخبركم بأمني مسوي أنت جبركم لي كماي بمسربك الصربو وكلهم كتترك سوائكم حفرتك خير رأي نعم مسوي يي بمسالة آيت ديب